ሓደ ሰብ ገለ ደሊካ ነይሩ ወይ ሓደ ሰብ መጺካ ነይሩ ተልና እሞ፣ ብፍላይ ብሽም ዘይፈልጥ ኮይኑ እንታይ ኢልና ንሓትት? እንታይ ይመስል? ከመይ ይመስል ክንብል እንታይ ንብል? What does he look like? What does he look like? እንታይ ይመስል? What does he like? እንታይ ይፈቱ እዩ? Who does he look like? ንመን ይመስል እዩ? ስለዚ what does he look like? What does he look like ኢልና ምስ ሓተትና ወይ what does he look like ተባሂልና ምስ ሓተትና ግን ከመይ ጌርና ንሰብ ንገልጽ? ሓደ ሰብ እንታይ ከም ዝመስል ኣብ ምንታይ ተመርኩስና ንገልጽ? ነዚ ዝኸውን ኣዝዩ ኣገዳሲ ዝኾነ ቃላትን ሓረጋትን ኣለና። ከም መቐጸልታ ናይቲ ቦዲ ፓርትስ ኣብ ዝሓለፈ ቪድዮ ዝረኣናዮ ዝተፈላለዩ ክፍሊ ኣካላትና ርኢና። ሕጂ ኸኣ ንዕኡ ከመይ ንገልጾ? ሓደ ሰብ እንታይ ከም ዝመስል ከመይ ጌርና ንገልጽ? እንታይ ቃላት ንጥቀም ክንርኢ ኢና። መጀመርያ ጀነራል ቦዲ፣ ብሓፈሽኡ ንሓደ ሰብ ክንገልጾ ከለና ፊዚካል ማለት እዩ። ስሊም፣ ቲን፣ ቲን ቀጢን ወይ ቀጣን ማለት እዩ። ስሊም ግርማ ዘለዎ ወይ መልክዕ ዘለዎ ቅጥኒ። ሕጂ ንሓደ ኩነት ብክልተ መገዲ ንገልጾ ኢና ሓንሳእ። ቲን እንተኢልና ኔጌቲቭ ዝኾነ ኣሉታ ዝኾነ ቁሩብ ትርጉም ክህልዎ ይኽእል እዩ። ስሊም ግን መልክዕ ግርማ ዘለዎ ቅጥኒ ወይ ከዓ ጽሩብ ኣካል፣ ዝበዝሕ ግዜ ንደቂ ኣንስትዮ ኣብ ምግላጽ ወይ ኣብ ምድናቕ ንጥቀመሉ። She's slim ክንብል ንኽእል። ወይ ስለንደር፣ ስለንደር እውን ከምኡ መልክዕ ግርማ ዘለዎ ቅጥኒ፣ ኤክስትራ ፋት ዘይኮነ ቀጢን ዘይኮነ ንምባል። ቲን ኖርማል ግን ቀጢን ጥራሕ ማለት እዩ። በንጻሩ ከም ኔጌቲቭ ክንሪኦ ከለና ስኪኒ ንብል። ስኪኒ ኣመና ቀጢን ማለት እዩ። ኔጌቲቭ ዝኾነ ወይ ኣሉታዊ ዝኾነ ናብ ጸርፊ ገጹ ዝኸደ መንፈስ ኣለዎ። ስኪኒ ወይ ከዓ ባግ ኦፍ ቦንስ፣ ዝተጋነነ መልክዕ ኮይኑ መልክዑ ከዓ he's a bag of bones, he's a bag of bones ኢልና ዓጽሚ ጥራሕ ተሪፉ ኢልና ክንገልጾ ከለና ንሰብ ማለት እዩ። ስለዚ ኩሉ እዚ ከየድልየና ክእል ግን ክንፈልጦ ኣገዳሲ እዩ። Very, very thin in a negative form ማለት እዩ። ባግ ኦፍ ቦንስ ወይ ከዓ ስኪኒ። ፋት ረጒድ ማለት እዩ። ረጒድ ኮይኑ ግን ምናልባት ኣብ ናትና ካልቸር ረጒድ ጸርፊ ኣይኮነን፣ ዋላ ኣድናቖት እውን ክኸውን ይኽእል እዩ፣ ናእዳ እውን ክመስል ይኽእል እዩ። ኣብ ናይ ኢንግሊሽ ካልቸር ዓዲ እንግሊዝ ከድካ ንሓንቲ ጓል ኣንስተይቲ ፋት ኢልካያ ግን it's like an insult፣ ከም ጸርፊ እዩ፣ ኣዝዩ ክሓርቓ ዝኽእል ነገር እዩ። ስለዚ ፋት in its negative form overweight፣ ኤክስትራ ስብሒ ዘለዎ ኣመና ዝገጀፈ ማለት እዩ። ካብኡ ንላዕሊ ኮይኑ ኦቢስ እውን ይበሃል። ኦቢስ ካብ መጠን ንላዕሊ ማለት እዩ፣ ግዝፊ ዘለዎ። ስለዚ ፋት ረጒድ ማለት እዩ። ነዚ ርጉዲ ናይ ሰብ ኣሉታዊ ብዘይኮነ መልክዑ ወይ ከዓ ናብ ጸርፊ ገጹ ብዘይከደ በድናቖት መልክዑ ንክንገልጽ ከዓ we say chubby። ቻቢ ርጉድጉድ ዝበለ ሙሉእ ኣካላቱ ኢልካ ነቲ ርጉድስ በድናቖት ክተቕርቦ ከለኻ፣ ፖዚቲቭ ክትገልጾ ከለኻ ማለት እዩ። ወይ እውን ፕላምፕ፣ he's plump ንብል። ፕላምፕ፣ PLUMP ከም ትሪኡ ኣለኹም ርጉድጉድ ዝበለ ማለት እዩ። ግን not fat, not in a negative form፣ ናብ ኣድናቖት ገጹ ዝኸደ ኣገላልጻ ናይ ረጒድ ሰብ ክኸውን ኣሎ ማለት እዩ። ካልእ ፔቲት፣ ዩዥዋሊ ንደቂ ኣንስትዮ ንጥቀመሉ። She's petite, short and small፣ ብዙሕ ኔጌቲቭ ብዘይኮነ መልክዑ ምስ ሕጽርን ምስ ሳይዝን፣ small and short but not in a negative form። Petite, she's cute, petite፣ ፖዚቲቭ እውን ንጥቀመሉ ኢና ማለት እዩ። She's small and petite ክንብል ንኽእል። She's small and petite, small but nice, nice looking, whatever። ቀጺልና ካልእ ሃይት ዝምልከት ምንዋሕን ምሕጻር ናይ ሰብ ምስ ቁመት ዝተኣሳሰረ ከምቲ ኣብ ኩሉ ቋንቋታት ንገልጾ ኣብ ሰለስተ ክንከፍሎ ንኽእል። ሾርት፣ ሚድየም፣ ቶል። ሾርት not tall, she's short፣ ሓጺር። ሚድየም ሃይት፣ ሚድየም ሃይት ሕጂ ከምቲ ሾርት ክንጥቀም ከለና ኣብ ሰንተንስ she is short, he is short ንብል። He is medium height ኣይንብልና። He is of medium height, she is of medium height። ነዊሕ ተኾይኑ ከዓ ቶል። ቶል ኖርማሊ ንውሓት ወይ ነዊሕ ምዃኑ ሓደ ሰብ ኣብ ምግላጽ ንጥቀመሉ። ካልእ ንሰባት ክንገልጽ ከለና ከምቲ ኣብ መጀመርያ ዝበልክዎ ሓደ ሰብ መጺኡ ሓደ ሰብ ደሊካ ነይሩ እንተኢልና እንታይ ይመስል ምስ በልናዮ ኣብ ምግላጽ ዝሕግዘና ጨጉሪ እዩ። ናይ ጨጉሪ ዝተፈላለዩ ስታይልስ ብዛዕባ መን ንዛረብ ከም ዘለና ወይ እንታይ ከም ዝመስል ኣብ ምግላጽ ስለ ዝሕግዘና ሄር ከመይ ጌርና ንገልጽ? ብሌንግዝ፣ ብከለር፣ ብስታይል ክንሪኦ ንኽእል። ብሌንግዝ ሾርት፣ she has short hair, long hair, she has medium length hair፣ ነዊሕ፣ ሓጺር፣ ማእኸላይ። Or you say shoulder long hair፣ shoulder long hair ዝብል ናብ ሾልደር ኣብ ሕቖኣ በጺሑ ደው ዝብል ካብዚ ዘይሓልፍ ማለት እዩ። She has shoulder long hair ምባል እውን ክንገልጾ ንኽእል። ካልእ ብሕብሪ ክንገልጾ ንኽእል። ብላክ፣ ብራውን፣ ብሎንድ። ብሎንድ ጸሊም ዘይኮነ ማለት እዩ። ናብ ጻዕዳ፣ ናብ የሎሽ ዝኸደ ናይ ጸዓዱ ጨጉሪ ዝበዝሕ ግዜ። ሬድ ሄር እውን ንብል ኢና። ሬድ ወይ ከዓ gray hair። Gray ከዓ ምስ ዕድመ ዝመፅእ፣ ጸሊም ነበረ ክፅዕዱ ዝጀመረ ማለት እዩ። I have gray hair ክትብል ትኽእል። He has gray hair። Okay? Gray ከዓ እዚ ማለት እዩ። ስለዚ ኣብ መንጎ ጻዕዳን ጸሊም ዘሎ ሕብሪ ናብ ምጽዕዳው ክኸይድ ከሎ ጨጉሪ we say gray hair። ስታይል ብዝምልከት ወይ ከዓ እቲ ኔቸር ናይ ጨጉሩን ካልእ ከም መግለጺ ክንጥቀመሉ ንኽእል። She has straight hair. He has straight hair. Most Indians and Chinese have straight hair. Straight ትኽ ዝበለ ማለት እዩ። ተስታራ ዝመስል ትኽ ዝበለ ከም ናይ ቻይኒዝ፣ ከም ናይ ኢንዲያንስ መብዛሕትኡ ግዜ። Wavy፣ wave ኣብ ገምገም ባሕሪ ኮይና እቲ ናይ ማይ ኣማፅኣ ምንቅስቃስ። ስለዚ wavy hair straight ዘይኮነ ቁሩብ እንዳተዓፅፈ ዝኸይድ wave ዝመስል ማለት እዩ ብሓፂሩ። Curly ጥቕልል ዝበለ፣ usually African hair. He has black long curly hair. He has black long curly hair. ነዊሕ ጸሊም ጥቕልል ዝበለ ጨጉሪ ኣለዎ። Curly። Okay? Or he has afro hair. Afro ንብልና ነዊሕ ኮይኑ ደው ንዝበለ ጨጉርታት ኣብ ምግላፅ ንጥቀመሉ። ካልእ braided። Braided ዝተቆነነ ማለት እዩ። Braid ምቁናን እዩ። ተቆኒኑ ካብ ኣካልካ ዝወፀ ጥልጠል ዝበለ ክኸውን ወይ ምስ ኣካልካ ለጊቡ ዝተቆነነ ክኸውን። ኩሉ ግን braid። She has braided, beautiful braided hair ብምባል እውን ጨጉሪ ክንገልፅ ንኽእል። ካልእ ሰብ ክንገልፅ ከለና face and skin፣ ኣብ ገጹን ኣብ ሕብሪ ቆርበቱን ዝተሓዘ ኣገላልፃታት ኣለና። ንኣብነት face፣ he has round face። Round face ክብብ ዝበለ ገጹ እዩ ኢልና ብትግርኛ እውን ንጥቀመሉ ኢና። He has oval face። Oval ናይ እንቋቑሖ ቅርጺ እዩ oval ዝበሃል። ካብ oval ናይ እንቋቑሖ ዝመስል ቅርጺ ማለት ንውሕ ዝበለ ኮይኑ፣ ብፍላይ ኣዝዩ ነዊሕ ኮይኑ ከዓ he has long hair። ናይ ገለ ሰባት ኣዝዩ ነዊሕ ካብ ግንባሮም ስካዕ መንከሶም ዘሎ ምንዋሕ ናይ ገጽ ብርኡይ ንውሕ ዝበለ ገጽ ዘለዎም ሰባት ኣለዉ። So he has long hair። Round face፣ oval face፣ long face ኢልና ነቲ ገጽ ብሓፈሽኡ ክንገልጽ ንኽእል። ካልእ skin color። Skin color ብልምድን ብጌጋን ዝመጽእ ብዙሕ ሕብርታት ኣሎ፣ ግን basically brown እዩ ናይ ሰብ ሕብሪ። ስለዚ ገሊኡ ኣዝዩ ጸሊም እዩ፣ dark brown፣ ገሊኡ fair ቁሩብ ብርህ ዝበለ፣ okay፣ light brown እንዳበልና ብብራውን ክንገልጾ ኩሉ ይከኣል እዩ። White ዝብል ኣሎ ከም ልምዲ፣ which is not very much acceptable። White ዝበሃል ሕብሪ የለን። ነቲ white ናይ ወረቐት ወይ ናይ ጸባ ሕብሪ እዩ። ከምኡ ዓይነት ሕብሪ የለን። ስለዚ ሰብ ብሓፈሽኡ ብራውን እዩ ኩሉ። ብራውን ግን ካብ ጸለመ ክሳዕ እቲ ዝበርሀ ከዓ ክንገልጾ ንኽእል። ስለዚ ብሓፈሻ ከም ዝበልክዎ white ቁሩብ ትኽክል ዘይኮነ ኣገላልጻ እዩ፣ ግን Caucasian ኢሎም ጽውዖም ነቶም ጸዓዱ ማለት ነቶም ኤውሮፓውያን፣ ኣሜሪካውያን። ነቲ ጸሊም ከዓ black፣ dark black፣ brown፣ fair እንዳበልካ ከከም ደረጅኡ ዝተፈላለየ ዓይነት brown colors ኣለና ማለት እዩ። ስለዚ በዚ መገዲ እዚ ሰብ ክንገልጽ ንኽእል ወይ ሕብሪ ገጽ ክንገልጽ ንኽእል ማለት እዩ። ካልእ probably ከም ኣገላልጻ ንጥቀመሉ ከዓ light skin፣ dark skin። Dark skin ናብ ጸለምቲ ገጹ ዝኸደ እዩ። Light skin ከዓ ብርህ ዝበለ ናብ ጸዓዱ ገጹ ዝኸደ። እቲ ደረጃ ግን actually ካብ ጸሊም ስጋዕ እቲ ጻዕዳ ኢልና ንጽውዖ ሕጂ ብልምዲ ኣዝዩ ብዙሕ ዓይነት ደረጃታት ኣለዎ። ስለዚ ነዚ brown፣ dark brown፣ very dark brown፣ light brown እንዳበልና ክንገልጾ ንኽእል ማለት እዩ። በዚ ኣገባብ እዚ ሰብ ኣብ ምግላጽ ዝቐለለ ይኸውን። ካልእ ኣዒንቲ፣ ኣዒንቲ ናይ ሰብ ኣብ ምግላጽ ብዙሕ ግዜ ንጥቀመሉ ኢና። He has big eyes፣ small eyes፣ ወይ እውን ሕብርታት ናይ ኣዒንቲ ኣዝዩ ብዙሕ ሕብርታት ኣለና። Blue፣ blue eyes መብዛሕትኡ ናይ እቶም Caucasian ዝበልናዮም ናይ ጸዓዱ ዝበሃሉ እዚ ክኸውን ከሎ፣ brown ሓፈሽኡ ናይ ኣፍሪካ እዩ። Black ዝኾነሉ ግዜ እውን ኣሎ። Black መብዛሕትኡ ግዜ brown እዩ እቲ ውሽጣዊ ዓይንና፣ ግን ኣዝዩ black ዝኾነ ሕብሪ እውን ኣሎ ኣብ ገለገለ ከባቢ። Green፣ he has green eyes። እዚ ብንጹር ነቲ መጺኡ ነይሩ ዝተባህለ ሰብ እሞ ክንገልጾ ዘለና ብንጹር ኣብ ምግላጽ ይሕግዘና እዩ። He has green eyes፣ he has brown eyes፣ he has black eyes ብምባል ወይ blue eyes ብምባል ብንጹር እንታይ ከም ዝመስል ሰብ ኣብ ምግላጽ ሓጋዚ እዩ። ከምኡ እውን he has bright eyes ንብል ኢና። Bright eyes ብርህ ዝበለ ከምዚ በሪሁ ዝረኣየካ ነገር። Okay፣ ቀጺልና ንኖዝ ዝምልከት ወይ ኣፍንጫ ዝምልከት እውን ብዝተፈላለየ መገዲ ምግላጽ ይከኣል። Small nose፣ big nose፣ straight nose፣ straight፣ okay፣ crooked nose፣ crooked ከምዚ ዕጽፍ ዝበለ ወይ ኣብ ገለ ነቒሉ፣ okay፣ crooked ጎባጥ ንምባል እዩ። Straight ዘይኮነ፣ ልክዕ ኣንጻር ናይ straight ቃል ባዕሉ ክረአ ከሎ። He has flat nose፣ ነዞም ቻይኒዝ ወይ ገለ ክንገልጽ ከለና ከዓ flat፣ flat ከዓ ብትግርኛ ጠፍናቕ ኢልና ንገልጾ ማለት እዩ። He has flat nose፣ she has flat nose ምባል። Pointed nose፣ he has pointed nose፣ ናይ ገለገለ ከዓ እታ ጫፋ ብልሕ ዝበለት ነገር፣ clearly ቁሩብ point፣ ስለዚ pointed nose ኢልና ንገልጾ ኢና። Long፣ short፣ sharp፣ ኩሉ እዚ ብዝተፈላለየ መገዲ long፣ short ምንውሑ፣ sharp ብልሕ ዝበለ ነገር ክኸውን ከሎ፣ ናይ ገለ ድምድም ዝበለ ኮይኑ፣ ገለ ከዓ ብልሕ ዝበለ ነገር። ስለዚ ሻርፕ ምባል ብዝተፈላለየ መገዲ ገልጾ። ባተን ንእስ ዝበለት ኮይና ከዓ they call it, he has a button nose። ንእሽተይ ምዃና ምግላፅ፣ ልክዕ ኣብ መልጎም ጥብቕ ዝበለት ኣዝያ ንእሽተይ ምዃና ኣብ ምግላፅ እውን እዚ ንጥቀም። ብሮድ ኖዝ ናይ ገለ ከዓ ኣዝዩ ሰፊሕ፣ he has broad nose። ናሮው ከዓ ቀጠን ዝበለ ነገር፣ ኣርቲፊሻል እውን ይግበር ኣሎ ሕጂ፣ ሰፊሕ ዝነበረ ብሜዲካሊ ናሮው ዝገብርዎ ኣሎ። ስለዚ እዚ ኩሉ እዚ እንታይ ከም ዝመስል ሰብ ኣብ ምግላፅ ኣዝዩ ሓጋዚ እዩ ማለት እዩ። ሓደ ሓደ ሰንተንስ ክንርኢ ኢና። She has a small button nose. She has a small button nose. ባተን መልጎም እዩ ቃል በቃሉ፣ ግን ኣዝዩ ንእሽተይ ምዃኑ ወይ ንእሽተይ ምዃና እታ ኣፍንጫ ንምግላፅ ንጥቀመሉ እዩ። His nose is straight and long. His nose is straight and long. ትኽ ዝበለ ነዊሕ፣ ዩዥዋሊ ብዙሓት ዝበልናዮ ብዝሒ። He has a broad African nose ኢሎም እውን ይገልጹ እዮም። He has a broad African nose. ኣዝዩ ሰፊሕ ኣፍንጫ እውን ርኢና፣ ንየማነ ፀጋም ማለት እዩ፣ ንቕድሚት ዘይኮነ። His nose is slightly crooked. Crooked, not straight ማለት እዩ በንጻሩ። ወይ ከዓ he has a sharp nose. He has a sharp nose. ፍላት ብሮድ እዩ ክንብል ፀኒሕና፣ በንጻሩ ከዓ he has a sharp nose. ሻርፕ በሊሕ ማለት እዩ ቃል በቃሉ። ስለዚ ሻርፕ ኖዝ ብልሕ ዝበለ ኣፍንጫ ዘለዎ። He has a cute little nose. Cute, cute, nice looking ማለት እዩ። Cute little nose። ስለዚ ብዝተፈላለየ መገዲ፣ በዚ መገዲ ንሰብ ወይ ሓደ ቅልቅል እዩ ዝኸደ እሞ እንታይ ይመስል ምስ ተባሃልና ነቲ ሰብ ኣብ ምግላፅ እዚታት ክንጥቀም ንኽእል። ካልእ ካብዚ ወፃኢ ባህርታትን ኣካይዳ፣ ኣቃውማ፣ ኣከዳድና ዝምልከት ወይ ዕድመ ዝምልከት ነዚታት ጠቒስካ እውን ኣዝዩ ሰፊሕ መግለፂ፣ ኣብ ሰፊሕ ዝኾነ ቃላት ኣሎ፣ ብዙሕ ቃላት ኣሎ ሰብ ኣብ ምግላፅ ክሕግዘና ዝኽእል። ነዚ ኣብቲ ዝቕፅል ቪድዮ ክንሪኦ ኢና። ብዕድመ ክንዛረብ ከለና ንኣብነት ከመይ ጌርና ንገልፆ? ብግምት ክኸውን ከሎ he's in his 40s, in his 60s፣ ኣብ 60ታት፣ ኣብ መጀመርያ 60ታት፣ ኣብ ዳሕረዋይ 60ታት፣ ኣብ ማእኸላይ 60ታት እንዳበልና ንሓደ ሰብ ዕድመ ብዝምልከት ክንገልፆ ከለና እውን፣ ኣከዳድንኡ ብዝምልከት ክንገልፆ ከለና እውን ካልእ ብዙሕ ሓረጋትን ቃላትን ኣሎ። ነዚ ኣብቲ ዝቕፅል ቪድዮ ክንሪኦ ኢና።